بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ክቡራት ኣቦታት ከምኡውን ኣዴታት፣ ኣሕዋት ከምኡውን ኣሓት፣ ኣብ ኩሉ ኩርናዕ ዓለም ትርከቡ ሰላምን ራህዋን ጥዕናን ንምነየልኩም እንሻኣላህ። መደብና ሒዝናዮ ዘለና እቲ ንምነዮ፣ እቲ ሃንቀውታ ንጽበዮ ናይ ዘለኣለማዊ ህይወት ናብራና ኣላህ ስብሓን ወተዓላ ናቱ ራሕማን ድንጋጸን ሸፈቓን ወሲኹ ብተግባርና ዘይኮነስ በቲ ኣላህ ስብሓን ወተዓላ ናቱ ራሕማ፣ ናቱ ሸፈቓ ናብቲ ቀሪብዎ ዘሎ ኣላህ ስብሓን ወተዓላ ናይቲኦም ብኡ ዝኣመኑ ናቱ ተግባራት ዝፈጸሙ ዝፈርህዎ፣ ብፍትወትን ኸሽያ ዝገበሩ ኣላህ ስብሓን ወተዓላ ቀሪቡሎም ዘሎ ንዕኡ ዝምልከት ብዛዕባ ጀና ዝጀመርናዮ መደብ እንሻኣላህ ካብቲ ዝሓለፈ እዋን እንሻኣላህ ክንቅጽል ኢና። ሎም መዓልቲ ንሪኦ ኣያ ሱረት ቃፍ ኣላህ ስብሓን ወተዓላ እንታይ ይብል? وأزلفت الجنة للمتقين غير بعيد። ነቲኦም ሙተቂን ኩሉ ግዜ ተቕዋ፣ ተቕዋ ማለት ብሕጽር ዝበለ እቲ ኣላህ ስብሓን ወተዓላ ትእዛዝ ናቱ ዘተግብርዎ ዝገበርዎ፣ ተኸልከሉ ዝተባሃሉ ኸዓ ዝተኸልከሉ፣ እዚኦም ሙተቂን ይበሃሉ። እቲ ኣላህ ስብሓን ወተዓላ ትእዛዝ ኩሉ ግዜ ቀዳምነት ኣለዎ። ከዛሊክ ተኸልከሉ ዝተባሃሉ ከዓኒ ካብኡ ርሒቖም ዝርከቡ እዚኦም ሙተቂን ይበሃሉ። وأزلفت الجنة للمتقين غير بعيد። ያዕኒ የውም ኣልቅያማ እዚኦም ብረቢ ዝፈርሁ፣ ናይ ረቢ ትእዛዝ ዘኽበሩ፣ ናይ ረቢ ስብሓን ወተዓላ ተኸልከሉ ዝተባሃሉ ዝተኸልከሉ ኣብቲ ጀና ምስ ቀረቡ ይርእይዎ። ያዕኒ እቲ ውሽጣ ዘሎ ነዒም፣ እቲ ውሽጣ ዘሎ ደስታ፣ ሓጎስ፣ ዝብላዕ ዝስተይ፣ እዚ ኢልካ ኩሉ ግዜ ንዘክራ፣ እቲ ዓይኒ ሪኣቶ ዘይትፈልጥ እያ፣ እቲ እዝኒ ሰሚዓቶ ዘይትፈልጥ፣ ወላ ኣብ ልብናም ሓሲብናዮ ክንበጽሖ ዘይንኽእል እዩ ጀና ማለት እዩ። ስለዚ እዚ ምስ ቀረቡ ኩሉ ይርእይዎ ይብል እቲ ኣላህ ስብሓን ወተዓላ እቲኦም ሙተቂን። هذا ما توعدون لكل أواب حفيظ። እዚ እቲ ቃል ዝኣተኹልኩም ይብል ኣላህ ስብሓን ወተዓላ። እቲ ፕሮሚስ ኣላህ ስብሓን ወተዓላ እንተ ደኣ ሰጊድኩም፣ እንተ ደኣ ኣሚንኩም፣ ናተይ ትእዛዛት እንተ ደኣ ኣኽቢርኩም፣ ነቲኦም ኣንብያ ናተይ ተኣሚንኩም፣ መዓልቲ ኣሎ የውም ኣልቅያማ ዝበሃል ብኦም ተኣሚንኩም፣ መላኢካ ኣለዉ ብኦም ተኣሚንኩም፣ ኩቱብ ኣነ ዘውረድክዎ ናተይ ዘረባ ኣሎ ብኡ እንተኣሚንኩም፣ እቲ ጽቡቕን ሕማቕን ኩሉ ካባይ ምዃኑ እንተ ደኣ ኣሚንኩም፣ ኣላህ ስብሓን ወተዓላ ኩሉ እዚ ጀና ዝበሃል ነቲኦም ዝኣመኑ ብሓድነት ኣይወለድ ኣይወልድ ኣይውለድ፣ ሓገዝ ኣየድልዮ፣ ሰማዒ ጎይታ፣ ድቃስ ኣይመጾ፣ ወላ ትኽስ ዘይመጾ ጎይታ ኣላህ ስብሓን ወተዓላ ብምሉኡ ፍጥረታት ኣብ ትሕቲኡ ዝኾነ፣ ኣብ ትሕቲ ቁጽጽሩ ዝኾኑ፣ ኣበይ ኣለዉ፣ እንታይ ይደልዩ፣ ኣብ ሓደ ግዜን ኣብ ሓደ ሰከንድን ንኹሎም ደድሌቶም ዝህብን ካብ ቁጽጽሩ ሓደ ነገር ወጻኢ ዘይከውንን ኣላህ ስብሓን ወተዓላ ኣብዚ ዱንያ እዚ እንተ ደኣ በዚ ዓይነት እዚ እምነት ከይድና ኣላህ ስብሓን ወተዓላ ናቱ ራሕማ ኣብቲ ወሲኹ ሸፈቓ ናቱ። ስለዚ እዚ للمتقين غير بعيد هذا ما توعدون لكل أواب حفيظ، لكل أواب حفيظ። ኣዋብ እዚኦም ናብ ረቢ ዝምለሱ እዮም። ምስ ተጋገዩ ቀልጢፎም እስትቕፋር ዝገብሩ፣ ዝተባኣሱ ቀልጢፎም ሙሳማሓ ዝገብሩ፣ ዘይገብርዎ ዝነበሩ ቀልጢፎም ክገብርዎ፣ ያዕኒ ዝቀላጠፉ ናብቲ ኸይር። ሓፊዝ ነቲ ኣላህ ስብሓን ወተዓላ ትእዛዛት እንታይ ዝገበሩ፣ ብዝከኣሎም መጠን ዝዓቀቡ ዝገበርዎ፣ ያዕኒ ሰላት ከይቋረጹ፣ እቲ ሰደቃ ዝከኣሎም ዝገብሩ፣ ስያም፣ ኩሉ ዝሓፍዝዎ ዝነበሩ፣ ከዛሊክ እቲ ተኸልከሉ ዝበሃሉ ኸኒ ዓይኖም ዝሓፍዙ ዝነበሩ፣ እቲ ፕራይቨት ፓርት፣ እቲ ሕፍረቶም ዝሓፍዝዎ ዝነበሩ፣ እቲ ኣፎም፣ እቲ ካብ ሓራም ምዝራብ ዝሓፍዙ ዝነበሩ፣ እዚኦም ኩሎም፣ እዚ እቲ ጀና ነዚኦም እዩ ይብል ኣላህ ስብሓነሁ ወተዓላ። هذا ما توعدون لكل أواب حفيظ من خشي الرحمن بالغيب وجاء بقلب منيب። من خشي الرحمن بالغيب። ክልተ ማዕና ይብሉ ኣህለል ዒልም። ሓደ፣ ኣላህ ስብሓነሁ ወተዓላ ከይረኣና ዝኣመንና፣ ጥራሕ ክታብ ርኢና፣ ሰሚዕና፣ ከዛሊክ ሓዲስ ነቢ ዓለይሂ ሰላቱ ወሰላም ሰሚዕና ዝኣመኑ ቢልገይብ። ካልኣይ ማዕና ከኣኒ ገይብ ሰብ ከይረኣየካ፣ ያዕኒ ዘለካ ረቢ ስብሓነሁ ወተዓላ ኣብ ቅድሚ ሰባት ዘይኮነሲ ንበይንኻ ክትፈርሖ ከለኻ። ከምቲ ረኣና እንዲና፣ ስያም ንምንታይ እዩ ዝለዓለ ደረጃ ናይ እኽላስ ዘለዎ? ሰብ ኣይርእየካን እዩ፣ ግን ማይ ኣሎ ኣብ ቅድመኻ ኣይትሰትያን ኢኻ። እዚ ማለት እዩ። ያዕኒ ሰብ ዘርእየካ የለን። ስለዚ ክልቲኡ እዚ የድሊ ማለት እዩ። ሓደ ንረቢ ስብሓነሁ ወተዓላ ክንኣምን ከም ጋህድ ኮይኑ፣ ኣላህ ስብሓነሁ ወተዓላ እቲ ቁርኣን ዘውረደልና ብዘይ ጥርጥር፣ ካብቲ ሽሩጥ ላኢላሃ ኢለላህ እንታይ ድዩ? ሓደ የቂን እዩ። ክንኣምና ኣለና ልክዕ ከም ንሪኦ። ንምንታይ? ናይ ረቢ ስብሓነሁ ወተዓላ ዘረባ እዩ። ናይ ረቢ ስብሓነሁ ወተዓላ ዘረባ ካብ ዝኾነ ቁርኣን ዝበለና ክንኣምን፣ ሓዲስ ሰሒሕ ዝመጸ ክንኣምን። ስለዚ ወላ ከይረኣኻ፣ ወላ ከይረኣኻ። እንታይ ደኣ እዩ እምነት? ሙእሚን ዝበሃል ደኣ እንታይ ማለት እዩ? يؤمنون بالغيب ويقيمون الصلاة ومما رزقناهم ينفقون። ኣላህ ስብሓነሁ ወተዓላ እቲኦም ኢማን ኢሉ ዝጸውዖም፣ እቲኦም ሙእሚኒን ዝበሃሉ እኮ ከይረኣዩ። እንድሕር ርኢኻ ደኣ እሞ እንታይ ሙእሚን ኣይትበሃልን ኢኻ። ስለዚ ከይረኣኻ ግን ኣላህ ስብሓነሁ ወተዓላ እቲ ዘውረዶ፣ ኣንብያ ዝሰደዶም፣ ቁርኣን ዘውረዶ፣ ኣብቲ ቁርኣን ዘውረዶ ብኡ ሰሚዕና፣ ተማሂርና፣ ኣሚንና፣ እዚ من خشي الرحمن بالغيب وجاء بقلب منيب፣ የውም ኣልቅያማ ኸ በቲ ልቢ ዝተመለሰ፣ በቲ ሽርክ ዘይብሉ ልቢ፣ ሰላማዊ ዝኾነ ልቢ፣ ብጀካ ረቢ ካልእ ዘይለመነ፣ ብጀካ ረቢ ካልእ ተስፋ ዘይገበረ፣ ኣብ ልቡ ኣላህ ስብሓነሁ ወተዓላ ጥራሕ ዝኾነ፣ ያ ሰላም፣ وجاء بقلب منيب፣ ናብ ረቢ ስብሓነሁ ወተዓላ ብጣዓ ናቱ፣ ብተስፋ ናቱ፣ ሓጋዚ ኣላህ ስብሓነሁ ወተዓላ ናብኡ እዩ ዝምለስ። ንምንታይ? هو እንታይ? قل هو الله أحد الله الصمد። መጸግዒና ረቢ ስብሓነሁ ወተዓላ። እንተ ደኣ ተሸጊርና ናብ መን ንኸይድ? ናብ ረቢ ስብሓነሁ ወተዓላ። ስለዚ ናብኡ ዝምለሱ ዝነበሩ፣ እዚ ዓይነት እዚ እምነት ዝነበሮም፣ እዚ ዓይነት ልቢ ዝነበሮም፣ እዚ እንታይ የውም ኣልቅያማ ናብቲ ጀና ዝቐርብዎ እዚኦም ዓይነት ሰባት እዚኣቶም እዮም። ادخلوها بسلام፣ እተዉ እምበኣር ብሰላም። እዚኣ ዳር እዚኣ ዳር ሰላም እያ። እዚኣ ቦታ እዚኣ ናይ ሰላማውያን እዩ። ሰላም እዩ ዘለዋ፣ ጭንቀት ዘይብላ፣ ስቓይ ዘይብላ፣ ብጀካ ሓጎስን ደስታን ፍስሃን፣ ሱብሓነላህ፣ ብልዕን መስተን፣ ንእስነት እርጋን ዘይብሉ፣ ጥዕና ሕማም ዘይብሉ፣ ህይወት ሞት ዘይብሉ። ያ ሰላም፣ ዝደለኻዮ ካብ ፍሩታ፣ ካብ ስጋ፣ ካብ ደቂ ኣንስትዮ፣ ያዕኒ ሱብሓነላህ፣ እቲ ልብኸ ነጻ ዝኾነ፣ ቅንኢ ዘይብሉ፣ ሓሰድ ዘይብሉ፣ ሓደ ንሓደ ሱብሓነላህ ኣነ ዝበለጽኩ እየ ዝብለሉ፣ ሓደ ንሓደ ዘይቀናንኣሉ፣ በብዘለዎ ሰብ ዝሕጎሰሉ። ያ ሰላም፣ ادخلوها بسلام፣ ብሰላም፣ ሰላማውን ነርኩም ኣብ ኣዱንያ። እዚ ቦታ ኸዓ ንሰላማውያን እዩ ኣላህ ስብሓነሁ ወተዓላ ዝብሎም። ذلك يوم الخلود፣ ዘለኣለማዊ ዝኾነ ዘይውዳእ፣ እዚ ዝመሰለ ጀና ዘይውዳእ። ያ ሰላም፣ ዘይውዳእ ማለት ኸላስ ዘይውዳእ እዩ። لهم ما يشاءون فيها ولدينا مزيد። ما يشاءون፣ ዝደለይዎ። እንታይ ኢኻ ትደሊ ኔርካ ኣብ ኣዱንያ እንከለኻ? እዋይ እዚኣ መኪና እዚኣ እንተትህልወኒ፣ ወይ እዚ ዓይነት እዚ ምግቢ ኣንታ ረቢ ተዝህልወንስ ምበላዕክዎ ነይረ፣ ወይ እዚ ፍሩታ እዚ፣ ወይ እዚ ገዛውቲ እዚ፣ ወይ እዚ ገዛ እዚ፣ ወይ እዚኣ ዝመስል ያኒ ጓል ኣንስተይቲ ተትምርዓዋ፣ ከምዚ ያኒ لهم ما يشاءون፣ ዝደለይዎ። ስኻ ቲንክ፣ ኣላህ ስብሓነሁ ወተዓላ ህበካ ኣብዚ ጀና እዚ። ولدينا مزيد፣ ካብዚ ዝያዳ ከማን ኣለና ይብል ኣላህ ስብሓነሁ ወተዓላ። እዚ ዝያዳ ግን يقول أهل العلم ካብ ብምሉኡ ናይ ጀና መቐረትን ነዒምን ታሕጓስን፣ እቲ ዝኹሉ እዚ ኣብ ቁርኣን ዝመጸና ወስፊ ናይ ጀና፣ ሓዲስ ሰሒሕ ነቢ ዓለይሂ ሰላቱ ወሰላም ዝነገሩና፣ ካብኡ እቲ ዝለዓለ ደረጃ እንተ ደኣ ኣሎ ኮይኑ፣ ولدينا مزيد رؤية وجه الله سبحانه وتعالى። ኣላህ ስብሓነሁ ወተዓላ ይወፍቕና። ኣላህ ስብሓነሁ ወተዓላ እቲ ጎይታና ኢልና ዝሰገድናሉ፣ እቲ ጎይታና ኢልና ቁርኣን ዝቐራእናሉ፣ እቲ ጎይታና ኢልና ዝኣመንናሉ፣ ዝሓተትናዮ፣ ሕቶና ዝሃበና፣ ዘብልዓና፣ ደስተየና፣ ዝሓፈዘና፣ ኩሉ ነገር ኣብዚ ዱንያ እዚ ዝገበረልና፣ ካብዚ ኩሉ ሕማቕ ዝገበርናዮ መቕፊራ ዝገበረልና፣ ክንደይ ጽቡቕ ነገር ዝገበረልና ኣላህ ስብሓነሁ ወተዓላ ክንሪኦ እንከለና፣ ያ ሰላም። ነቢ ዓለይሂ ሰላቱ ወሰላም ኣይትጠራጠሩ ኢሎም። ከምዚ ልክዕ እዚኣ ወርሒ እዚኣ ትርእይዋ ዘለኹም፣ ወርሒ ኣብ 14 መዓልቲ ለይቲ ክኸውን ከሎ፣ ያዕኒ ፉል ሙን ትወጽእ፣ ምሉእ ወርሒ ትወጽእ፣ ከምኡ ክትርእይዎ ኢኹም። ያዕኒ ደመና ዘይብሉ እንተ ደኣ ኮይኑ፣ ጽልግልግ ዘይብሉ እንተ ደኣ ሰማይ ኮይኑ፣ ወርሒ ከመይ ኢኻ ክትሪኣ? መሊኣ ኢኻ ክትሪኣ። ከምኡ ዓይንኻ ርኢኹም ንረብኹም ስብሓነሁ ወተዓላ እንታይ ክትርእይዎ ኢኹም ይብል ኣላህ ስብሓነሁ ወተዓላ። أسأل الله سبحانه وتعالى أن لا يحرمنا من نظر وجهه الكريم። ኣላህ ስብሓነሁ ወተዓላ ካብቲ ገጹ ኣየሕርመና፣ ገጹ ንርእየሉ ጀና ስብሓነሁ ወተዓላ ቀሪብዎ ዘሎ ነቶም ሙእሚኒን ብኡ ዝኣመኑ ካብኦም ይግበረና እንሻኣላህ። يقول الله عز وجل፣ ነቢ ዓለይሂ ሰላቱ ወሰላም እንታይ ይብሉ? نعم. في صحيح الترمذي من حديث أبي هريرة رضي الله عنه، من خاف أدلج، ومن أدلج بلغ المنزل، ألا إن سلعة الله غالية، ألا إن سلعة الله الجنة. صححه الشيخ الألباني في سلسلة، نعم، في الترمذي. سلسلة. ስለዚ قول النبي عليه الصلاة والسلام እንታይ ኢሎም? من خاف أدلج። ኣዴታት እንታይ ክብላ ንሰምዐ ነርና ቆልዑት ኮይንና? ዝፈርሀሲ ነዲኡ ኣትዋ ይበሃል ነይሩ። ፈራህሲ ናብ ኣዲኡ ኣትዋ። ስለዚ ሙእሚን ኩሉ ግዜ እቲ እስላማይ እንታይ ክኸውን ኣለዎ? ከብል የብሉን ኣብዚ ዱንያ እዚ። ያኒ it's okay፣ ክነርክበሉ ኢና፣ ንኣሽቱ ኢና ዘለና፣ ከምዚ ዝበሃል የለን። ላ፣ እንተ ደኣ ተቐላጢፍካ ኣብቲ ዝደለኻዮ ኢኻ ትበጽሕ ይብሉና ኣለዉ ነቢ ዓለይሂ ሰላቱ ወሰላም። من خاف أدلج፣ እንተ ደኣ ፈሪሕካ ትቕልጥፍ፣ ዝቐልጠፈ ኸኒ ኣብቲ ዝደለዮ በጽሕ። ስለዚ እቲ ዝጽበየና ዘሎ ምቅልጣፍ ዘድልየና ዘሎ ዋግኡ ኸኣ ቀሊል ኣይኮነን። ያኒ غالي እዩ። ألا إن سلعة الله الغالية، ألا إن سلعة الله الجنة። ስለዚ ብድቃስ ዝመጽእ ኣይኮነን። ሱብሒ ክትስእ ኣለካ፣ ስያም መጺኡ ክትጸውም ኣለካ፣ መንእሰይ ኮንካ ዓይንኻ ክትእድብ ኣለካ። ሓራም እንዳረኣኻዮ ከለኻ፣ ሪባ ገንዘብ እንዳበዝሐት ከላ ሰብር ክትገብር ኣለካ። ألا إن سلعة الله الغالية، ألا إن سلعة الله الجنة። ብቐሊል ዝመጽእ ነገር ኣይኮነን። ذلك ኣላህ ስብሓነሁ ወተዓላ ብዓይኑ ራሕማ እቲ ናቱ ተኸልከሉ ዝበለና እንተ ደኣ ተኸልኪልና፣ ኣላህ ስብሓነሁ ወተዓላ ግበርዎ ዝበለና ትእዛዝ እንተ ደኣ ጌርና፣ እቲ ራሕማ ናቱ ኣብ ምሳና ኣሎ ማለት እዩ። ብተግባርና ዘይኮነሲ፣ በቲ ናቱ ራሕማ ስብሓነሁ ወተዓላ ኣብዚ ጀና እዚ፣ ألا إن سلعة الله الغالية፣ غالية እያ ጀና። إن الله اشترى من المؤمنين أنفسهم وأموالهم بأن لهم الجنة። እቶም ሙጃሂዲን እኮ ነብሶም እዮም ወፍዮም። እቲኣ ትፈትዋ ነብስኻ ክትወድቕ ከለኻ፣ ያኒ ከይትወድቕ ወይ ከዓ ክትሓምም ከለኻ፣ ክሓምም ህይወት ትስስዓላ ክትነብር፣ ያኒ ነብስኻ ካብ ነብስኻ ንላዕልስ ነገር የለን። ንረቢ ኢልካ ክትህብን ከለኻ እሳ ኣላህ ስብሓን ወተዓላ እቲ ናታ ያኒ እቲ ናታ ዓስቢ ወቲ ናታ ኣጅሪ ኣላህ ስብሓን ወተዓላ ነቲኦም ሹሃዳ ቀሪብዎ ዘሎ ዓብዪ ቦታ እዩ። ናቶም ከዓ ፍሉይ ኣብ ጀና ኣሎ፣ እንሻ ኣላህ ክንሪኦ ኢና ናይቶም ሹሃዳ። ስለዚ እቲ ጀና ብቐሊል ኣይኮነን ዝመጽእ። ስራሕ የድልዮ እዩ፣ ምቅልጣፍ የድልዮ እዩ። ነቢ ዓለይሂ ሰላቱ ወሰላም ኣብ ሰደቓ ይቀላጠፉ እዮም ኩሉ ግዜ። ኣብ ገዛ ብዙሕ ክጸንሓኒ እዩ ኣይብሉን እዮም ነይሮም። ኣብ ረመዳን ክኣቱ ከላ ከዓ ዳብል ይገብርዎ ነይሮም። ንምንታይ እዩ ሲ ያኒ ኣይንፈልጦን ኢና። ጽባሕ ኣለና፣ ሎሚ ኣለና፣ ጽባሕ የለና። ስለዚ ክንቀላጠፍ እዩ ዘለና። ኣብቲ ዘሎ ኣዋምር እንታይ ክንከውን እዩ ዘለና? ክንጽበ እዩ ዘለና። ክህልወና እዩ ዘለዎ። ስለዚ ኣላህ ስብሓነ ወተዓላ የቁል ፊ ሱረት ኣልዋቂዓ፣ ኣላህ ስብሓነ ወተዓላ እንታይ ይብል? والسابقون السابقون أولئك المقربون في جنات النعيم ثلة من الأولين وقليل من الآخرين። ኣላህ ስብሓነ ወተዓላ እቲኦም ቀዳሞት፣ ኣሳቢቁን፣ ኣብ እዚ ዱንያ ከለዉ ዝቀላጠፉ ዝነበሩ፣ ቀዳሞት ዝነበሩ፣ ኣብ ሰፈል ኣወል ቀዳሞት። ሰብ ምስ ሓመመ ቀዳማይ ከይዱ ይበጽሕ። ዝተሸገረ እንተሎ ቀዳማይ እዩ ዝሕግዝ። السابقون السابقون أولئك المقربون፣ ንሳቶም እዮም ንረቢ ስብሓን ወተዓላ ወላ ኣብዚ ዱንያ ወላ ኣብ ኣኼራ ቀረባ ዝኾኑ ንረቢ ስብሓን ወተዓላ። እዚኣቶም ከ እንታይ እዮም? ثلة من الأولين وقليل من الآخرين። እቲ መብዛሕቶም ካበይ እዮም? ካብቲ ጀነሬሽን፣ ካብቲ ቀዳማይ ጀነሬሽን ናይ ነቢ ዓለይሂ ሰላቱ ወሰላም፣ ሰሓባ፣ ታብዒን፣ ታብዕ ታብዒን ዝነበሩሎ ጀነሬሽን፣ ካብኦም እዮም እቶም ዝበዝሑ። እዚኦም እንታይ? ሙቀረቢን፣ እዚኦም ሳቢቂን፣ እቲኦም ዝቀላጠፉ። ላ ሸክ ሰሓባ ሪድዋን ላሂ ተዓላ ዓለይሂም፣ እቲኦም ረቢ ዝሃቦም፣ ብረቢ ነቢ ዓለይሂ ሰላቱ ወሰላም ዝኣመኑ፣ ሱብሓነላህ፣ ካብ ነብሶም፣ ካብ ንብረቶም፣ ካብ ደቆም፣ ካብ ንስቶም ንረብን ነቢ ዓለይሂ ሰላቱ ወሰላም ክንደይ እዮም ሳክሪፋይስ ገይሮም። ናቶም ያኒ ሂስትሪ ክትሪኦ ከለኻ ወይ ከዓ ናቶም ክትቀርእ ከለኻ፣ ክትዕለም ከለኻ ሲ ያኒ የለን ሓደ ንጉስ ናቱ ኣዕሩኽ ከምዚ ዓይነት ፍቕሪ ዝነበሮም ከም ነቢ ዓለይሂ ሰላቱ ወሰላም፣ ኣስሓብ ልነቢ ዓለይሂ ሰላቱ ወሰላም፣ መዓ ነቢ ዓለይሂ ሰላቱ ወሰላም ኣይትርእይን ኣይትረክብን፣ ኣብ ታሪኽ የለን። ሳክሪፋይስ ዝገበሩሎም፣ ዝፈተውዎም፣ ዝቐረብዎም፣ ትእዛዝ ናቶም ዘኽበርዎም፣ እትባዕ ነይርዎም፣ ሙሉእ እትባዕ። እዚኦም እቶም ቀዳሞት እዮም ኣብ ጀና፣ እቶም ዝበዝሑ፣ ኣክቹዋሊ እቶም ዝበዝሑ። ثلة من الأولين وقليل من الآخرين። ኣብቲ ናይ መጨረሻ ኡማ ከዓ እንታይ? ውሑዳት እዮም ይብል ኣላህ ስብሓን ወተዓላ። ኣብ ዝኾነ ጀነሬሽን፣ ኣብ ኩሉ ኣንቢያ ማለት እዩ። እቶም ቀዳሞት እቶም ምስኡ ዘለዉ፣ እቲ ዳሕረዎት ከዓኒ እቲ ኣብቲ ዳሕራይ ዕድመ ዘለዉ ማለት እዩ። والسابقون السابقون أولئك المقربون في جنات النعيم ثلة من الأولين وقليل من الآخرين على سرر موضونة، على سرر موضونة። ኣብ ጀና ኣገይን እዚ ክትብሎ ኣይትኽእልን ኢኻ። ንምንታይ? ዓይኒ ዘይረኣየቶ እያ፣ እዝኒ ሰሚዓቶ ዘይትፈልጥ እያ፣ ኣብ ልብኻ እዚ ኢልካ ሓሲብካዮ ዘይትፈልጥ እዩ። እቲ ዓራውቲ ናይ ጀና ብወርቂ ዝተሸለመ፣ ብብሩር ዝተሸለመ፣ ብኣልማዝ ዝተሸለመ፣ ብሉእሉእ ዝተሸለመ፣ ያኒ እዚ ዝበለ ደኮሬት ዝኾነ ዓራውቲ፣ ኣብኡ ኸ ብጎቦ ኮይኖም ፊት ንፊት እንዳተረኣዩ ዝፃወትሉ፣ ዝስሕቁሉ፣ ኢንጆይ ዝገብርሉ፣ ራሓ ዝወዝሉ ኣብዚ ዓራውቲ እዚ ይብለና ኣላህ ስብሓነሁ ወተዓላ። على سرر موضونة متكئين عليها متقابلين። أهل الجنة ኣደብ ኣለዎም። ካብኦም ክንዕለም ይግብኣና። ሓደ ሓውኻ እንዳተዛረበካ ከሎ ገጽካ ኣብሪህካ፣ ክዛረበካ ከሎ ፊት ንፊቱ ስምዓዮ። ሕቖኻ ኣይትሃቦ። እንዳሰማዓካ ከሎ ካልእ ንጋልእ ኣይትርኣይ። على سرر موضونة متكئين عليها متقابلين። ገጽ ንገጽ እንዳተረኣዩ እዮም ዘዕልሉ أهل الجنة። ከመይ ደኣስ ጽልኢ ዝበሃል እኮ የለን ኣብ ጀና። ያ ሰላም፣ ቅንኢ ዝበሃል የለን። እዚ ናይዚ ኩሉ ነንዘለዎ እዩ፣ በብዘለዎ ይሕጉስ። ሱብሓነላህ። ከኣኑ ንሱ እቲ ዝለዓለ ዘለዎ እዩ ዝመስሎ። መዓኑ ደረጃት እዩ፣ ኣብ ጀና ደረጃት እዩ። ግን ኤቭሪ ፐርሰን ኣብኡ ዘሎ፣ ኣብ ጀና ዘሎ በቲ ዘለዎ ሕጉስ እዩ። ካባይ ንላዕሊ የለን እዩ ዝብል። ስለዚ እቲ ቀልቢ ከዓ ኣላህ ስብሓነሁ ወተዓላ ክንኣቱ እንከለና እንሻኣላህ ካብቶም ኣህሊ ጀና ይግበረና። እቲ ቀልብና እቲ ናይ ጽልኢ፣ ናይ ቅንኢ፣ ናይ ሓሰድ ኩሉ እዚ እንታይ እዩ ወፂኡ ጸሪና። ሱብሓነላህ፣ ከምዚኣ ማይ ንግሆ ትበሃል ጽርይቲ ማይ፣ ከምኡ ጽርይ ኢልና ናብዚ ጀና እዚ ንኣቱ። ስለዚ ክዕልሉ ከለዉ እቶም ኣህሊ ጀና ሙተቃቢሊን፣ ገጾም እንዳተረኣዩ ፊት ንፊት እንዳተጠማመቱ እዮም ዘዕልሉ ይብል ኣላህ ስብሓነሁ ወተዓላ። يطوف عليهم ولدان مخلدون። ሰርቪስ ዝገብሩልካ ኣለዉ። ንስኻ ኮፍ ኢልካ ኢኻ። ኣላህ ስብሓነሁ ወተዓላ ኣቕዋል ኣህለል ዕልም እዚኦም ኣቆልዑት ከለዉ ዝሞቱ እዮም፣ ቅድሚ ብሉቕ ዝሞቱ እዮም ኢላ ኣኽሪ ብዙሕ ኣቕዋል ኣሎ። ወላኪን الراجح القول والله أعلم እዚኦም ኣላህ ስብሓነሁ ወተዓላ ዝኸለቆም ምስቲ ጀና እዩ፣ ምስቲ ዓራውቲ፣ ምስቲ ሑረል ዓይን፣ ምስቲ ኩሉ ኢንጆይመንት ዘሎ ኣብ ጀና። እዚኦም ኣቆልዑት ከኣኒ እንታይ እዮም? ኣላህ ስብሓነሁ ወተዓላ ዝኸለቆም እዮም። እንታይ እዩ ስርሖም? ነቲኦም ኣህሊ ጀና ሰርቪስ ዝገብሩ እዮም። ነቲኦም ኣህሊ ጀና ዝኸድምዎም እዮም። ሱብሓነላህ። ንስኻ ኮፍ ኢልካ ከምዚ ትደሊ የቕብሉኻ፣ ከምዚ ትደሊ ይህቡኻ። እሳቶም ከኒ ክትሪኦም እንከለኻ ከ እንታይ ይመስሉ? ولدان مخلدون እዮም እዚኦም። ላ ኣይቅየሩን እዮም፣ ኣይኣርጉን እዮም፣ ንኣሽቱ እዮም። ኣብ ሓደ ዕድመ ክትሪኦም እንከለኻ ሱብሓነላህ፣ ولدان مخلدون بأكواب وأباريق وكأس من معين። ዝስተ የቕርቡሎም። ያዕኒ ብቢኬሪ ዓይነት ቢኬርታት ኣሎ። ኣንዋዕ ወኣሽካል፣ ያዕኒ ገሊኡ መትሓዚ ዘለዎ፣ ገሊኡ መትሓዚ ዘይብሉ። وأباريق وكأس من معين። እዚ ኸ መስተ ዘለዎ ኸኣኒ መስተ፣ ኣጌን ናይ ኣዱንያ መስተ ሽም እዩ፣ ግን ነንበይኑ እዩ። ኣብ ጀና መስተ ኣሎ። ነዓም፣ لا يصدعون عنها ولا ينزفون። እዚ መስተ ግን ሱብሓነላህ ናይ ጀና ሓንጎልካ ዘይኽይድ፣ ዘይቅይር። ሱብሓነላህ፣ በዱንያ መስተ ሰትዩ ሰብ ሓንጎሉ ይኸይድ። ኣብ መንጎ ጓሉን ካልእ ጓልን ከለሊ ዘይክእል፣ ክንደይ ትሰምዕ ሰትዩ ከምዚ ገይሩ ምስ ጓሉ ደቂሱ፣ ሰትዩ ሰብ ቀቲሉ፣ ሰትዩ ንምንታይ ዓቕሉ ኣይሓክሞን እዩ። زوال العقل ይገብር፣ ካባኻ ካብ ሂዩማኒቲ ናብ ካልእ ፍጡር ዘመሓላልፈካ እዩ ናይ ኣዱንያ መስተ። ወላኪን ናይ ጀና መስተ ላ፣ ናይ ጀና መስተ ከምኡ ኣይኮነን። እቲ ጣዕሚ ናቱ ወላ እቲ መስተ መስተ እኮ ሽም ይኸውን እምበር፣ እቲ ሓንጎልካ ያኒ ሱዳዕ ዘይገብረልካ፣ ሓንጎልካ ዘየኺደካ፣ ዘይቅይረካ፣ እዚ ኣላህ ስብሓነሁ ወተዓላ ቀሪብዎ ዘሎ ማለት እዩ። ነዓም፣ لا يصدعون عنها ولا ينزفون። ርእሲ ሕማም ዝበሃል የለን። ናይ ኣዱንያ መስተ ሙምኪን ሓሚመ ኣቢለ እንደገና ሓንጎልካ ይኸይድ ኢላ ኣኽሪ። ናይ ጀና መስተ ግን ላ። وفاكهة مما يتخيرون። ፈዋኪህ ተኸየል፣ ስኻ ሕሰቦ። እንታይ ኢኻ ትሃርፎ ዝነበርካ ኣብ ኣዱንያ? ያኒ ቱፋሕ ትበሃል ነይራ፣ ካብ ሶድያ ትመጽእ። እቲኦም ኣህሊ ሱዕድያ ኣብ ቲቪ ንሪኣ ዝነበርና፣ ኣብ ጀና ኣለካ። ቱፋሕ ኣለካ፣ ሜል ኣለካ፣ ብርጭቕ ኣለካ፣ ፈዋኪህ። ያኒ ሱብሓነላህ፣ እዚ ፈዋኪህ እዚ ኸኒ እንታይ ኢሉ ኣላህ ስብሓነሁ ወተዓላ? ሚማ የተኸየሩን፣ ዝደልይዎ ፈዋኪህ እዩ ዘለዎም። ዝደልይዎ እቲ ናቶም ደስ ዝብሎም ኣላህ ስብሓነሁ ወተዓላ ይህቦም። ወላሕሚ ጠይሪን ሚማ የሽተሁን። እዚ ኸዓ ስብሓነላህ ስጋ፣ the best ስጋ ይብሎም ኣህለል ዕልም፣ ናይ ዝነፍሩ እዮም። ተደልዩ ጥብሲ፣ ተደሊኻ ሸያ፣ ተደሊኻ ኣንዋዕ ኣሽካል በብቲ ዘለካ። ሙምኪን ናይ ዓድና ሰብ ሙምኪን ዝግኒ ዲኻ ትፈቱ፣ ዝግኒ ኮይና ትመጻካ። ሙምኪን ጥብሲ ዲኻ ትፈቱ፣ ጥብሲ ኮይና ትመጻካ። ሸያ ዲኻ ትፈቱ፣ ሸያ ኮይና ትመጻካ። ወላሕሚ ጠይር፣ እዚኦም ከኣ ናይቲኦም እቲ ዝበለጸ ማለት እዩ። ኣላህ ስብሓነሁ ወተዓላ ኤግዛምፕል ህቦ ኣሎ። እቲኦም ናይ ዝነፍሩ፣ ያኒ ናታቶም ከኣ ስጋ ኣላህ ስብሓነሁ ወተዓላ ቀሪብዎ ዘሎ ነቲኦም ኣህለል ጀና እዩ። ሱብሓነላህ። ወሑሩን ዒን፣ ኢንሻኣላህ ኣብ ዝመጽእ ዘሎ ትምህርቲ ኢንሻኣላህ ሑረል ዒን ክንርኢ ኢና። ኣስኣል ኣላህ ስብሓነሁ ወተዓላ ካብቲኦም ናይ ኣህሊ ጀና ኣላህ ስብሓነሁ ወተዓላ ይግበረና። ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ብምሉኡ እስላማይ ኣብዚ ቦታ እዚ ኣላህ ስብሓነሁ ወተዓላ ቀሪብዎ ዘሎ ኣእትዩ፣ ንሰላም ንበሃሃለሉ፣ ንዘኻኽረሉ፣ ነዕልለሉ፣ ኢንሻኣላህ ይግበረና። أسأل الله سبحانه وتعالى أن يوفقنا لما يحبه ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. السلام عليكم ورحمة الله وبركاته.